ሰላም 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 ጽቡቓት ፍጥረት። ሕጂ ድማ ስፔሻል ካራክተርስ ሒዘልኩም መፅእ ኣለኹ። ንሳተን ድማ እዘን ዝስዕባ እየን። እዘን ዝስዕባ እየን። ኩልና ድማ ብጽሞና ክንከታተል ይዕድመኩም ዞም ደቀይ። እዘን ፊደላት እዚኣተን ካብ ከ ዝነቐላ እየን። ካብ ከ፣ ከ ዝብል ፊደል ካብኡ ዝወፃ እየን፣ ካብኡ ዝምንጨዋ እየን ማለት እዩ። እዚኣ ኩዌ ትንበብ፣ እዚኣ ኩዊ፣ እዚኣ ኳ፣ ኩዌ፣ ኩ፣ ኩዊ፣ ኩ፣ ኩዊ፣ ኩዊ፣ ኣሜን፣ ኩ፣ ኩዊ፣ ሃ፣ ኳ፣ ኩዌ። እስከ ንረኣየና እናበል። እዚኣ ፍልልየን ልክዕ ከምታ ኣቐዲምና ዝተምሃርናያ ናይ ጓ፣ ናይ ጉይ ገለ ኢልና ዝተምሃርናየን። ኣብዚኣ ድማ እዚኣ ራእይዋ፣ እዚኣ ላይን፣ እዛ ሕንጻጽ እዚኣ ትኽ ዝበለት እያ ብላዕሊ፣ እዛ ሕንጻጽ እዚኣ እትያ ኣላ። እዚኣ ግን ሕንጻጽ ጌርና ኣብዚ ዳሕራይ ኤል ሼፕ ትመስል ወይ ከዓ ሬ ናይ ትግርኛ ትመስል ጌርና ኢና እታ ቅርጺ ንፈጥራ ማለት እዩ። ስለዚ እዚአን እየን ኣውራ ፍልልየን ክትፈልጥወን ዝግባኣኩም። እዚኣተን ፍልልየን ክንፈልጠን ይግባኣና። እዚኣ ኩ እያ፣ እዚኣ ድማ ኩይ እያ። ኣጸሓሕፈን ሓንቲ እየን ዝመስላ ኣብዚ፣ ግን ኣክቹዋሊ ፍልልይ ኣለወን። ኣነጺረ ብኢድ ጽሒፈ ከርእየኩም እየ። ኣነጺረ እዚኣ ኳ ኣብ ጠረጴዛ ወይ ድማ ኣብ ሰደቓ ኮፍ ኢላ ኣላ። እዚኣ ድማ እንታይ ዝበሃል ኣላታ፣ ቀለቤት ኣላታ ብድሕሪታ። ኩዌ ከዓ ትንበብ። ኩዌ፣ ኩዌ፣ ኳ፣ ኩይ፣ ኩ፣ ኩ፣ ኩይ፣ ኳ፣ ኩዌ። ኣሃ፣ ሕጂ እምበኣር ፈላሊና ድማ እንዳጸሓፍና። ሕጂ እንታይ እየ ዝደልየኩም እዞም ደቀይ? ኩሉ ግዜ ርሳስን ወረቐትን፣ ርሳስን ወረቐትን ኩሉ ግዜ ተዳለዉ። ፕራክቲስ ግበርወን፣ ምሳይ ጸሓፉ እዞም ደቀይ። And it will be so great። ክርድኣኩም እዩ ጽቡቕ፣ ንስኻትኩም ድማ ክትሕዝዎ ኢኹም። So እዚኣ እታ ናይ መጀመርታ ማለት እዩ፣ እዛ ፊደል እዚኣ እየ ዝዛረብ ዘለኹ። ከመይ ኢላ ትንበብ? ኩወ። ክው ኣይትበልዋ። ክው ትንበብ እንድያ፣ ክው ክትብላ ትኽእል ኢኻ። ግን ገሊኡ ቃላት ኣሎ፣ ኣጥብቕ ኣቢልካ፣ ገሊኡ ድማ ኣለስልስ ኣቢልካ ዝተፈላለየ ትርጉም ዝህብ ኣሎ። እዚኣ ድማ ክወ ኢልና ኢና። ክው ዘይኮነሲ ክወ፣ ክወ፣ ክወ ኢልኩም ኣንብብዋ። ክወ፣ ብእንግሊሽ እዚኣ እ ዝብል ድምፂ ተሰኪማ ኣላ። ክወ፣ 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 እ ማለት እዩ እዚ። እዚኣ ድማ ክወ፣ ክወ። ከምኡ እያ ትንበብ እዚኣ። ክወ፣ ክወ። ኦኬ። ክጽሕፋ ከለና ድማ ጽሒፈ ኣዳልየ መጺአኩም ኣለኹ። እዚኣ ከ ብኢድ ክንጽሕፋ ከለና መጀመርታ ከ ንጽሕፍ። እዚኣ ራእይዋ፣ ከ ከምዚኣ ገይረ፣ ዳሕራይ ብታሕቲ ከምዚ ኢለ ጀሚረ ናብ ዝመጽእ በዚኣ ውድኣ። እዚኣ ፊደል ከ እያ። ሽዑ እዚኣ ምስ ወሰኽናላ፣ እዛ ሕንጻጽ እዚኣን እዚኣን እንታይ ይኾና? ኩ ዝብል ድምፂ፣ ካብ ከ ዝብል ድምፂ ናብ ኩ፣ ኩ ዝብል ድምፂ ትቕየር። ኩ፣ ኩ። እሲ እንታይ ኢለኩም? መጀመርታ እዚኣ ከ ንጽሕፍ። ከ፣ እዚኣ ከ እያ። ፊደል ከ እያ፣ ትዝክርዋ ኢኹም። ንፊደል ከ እዚኣ ምስ ደመርናላ እንታይ ትኸውን? ኩ። እዚኣ ማለት እዩ። ኩ፣ ኩ። Good job። ሕጂ ድማ ናብታ ቀጺላ ዘላ ፊደል ድማ ክንከይድ ኢና። ናብታ ቀጺላ ዘላ ፊደል፣ እሳ ድማ እንታይ እያ? ኩዊ እያ። እዚኣ ኩዊ ተባሂላ እያ ትንበብ። ከምዚ ገይረ ጽሒፈያ ዘለኹ። እዚኣ ድማ ክዊ ኣይትበልዋ። ክዊ ተልኩማ ኣይትመጽእን እያ እታ ሳውንድ። ኩዊ ኢና ንብላ። ኩዊ ብሓንሳብ፣ ብሓንሳብ ከም ሓንቲ ሳይላብል። ኩዊ፣ ሲ፣ ኩዊ። ከምዛ ብእንግሊሽ እዚኣ ነው። ኩዊ ኢለያ ኣለኹ። ኩዊ፣ ኩዊ፣ ኩዊ። ኦኬ። ሶ ከምዚ ጌርና ነንብባ። እዚኣ መጀመርታ ልክዕ ከምታ ቀዳመይቲ ዝገበርናያ ከ ድጽሕፍ። ከ ከምዚ ገይረ ጽሒፈ። ደሓር ሓንቲ ሕንጻጽ ኣብ ዝገብረላ፣ ሽዑ እዛ ኤል ትመስል ኣቐዲምና ጌርናያ ዝነበርና እዚኣ ንገብራ። ስለዚ ፍልልይ ኣለወን ምስታ ኣብ ቅድሚት ዘላ። ረኣይዋ፣ ምስዚኣሲ እዚ እዚ ረኣይዎ፣ ሓንቲ ስትሬት ላይን ድሓር ከምዚ ጌርና ብላዕሊ። ብሓፂሩ ተቐዳመይቲ ከመይ ነይራ? ከምዚኣ ዓይነት ነይራ ማለት እዩ። ተቐዳመይቲ ከምዚኣ እያ ነይራ፣ ከምዚኣ ነይራ። ታረሲ ታረ ኣብዚ ቀፂላ ኣትያ ኣብታ ክው ዘለዋ ድምፂ። እዚኣ ክው እያ፣ ክው እያ ትንበብ እዚኣ። እዚኣ ግን ነዛ ረ ናብዚ ውርድ ምስ ኣበልናያ እንታይ ትኸውን? ኣሃ፣ ክዊ ትኸውን ማለት እዩ። ክዊ፣ እዚ ድምፂ እዚ ትስከም። ክዊ፣ ክዊ፣ ክዊ ኢላ ትንበብ። ሕራይ እዞም ደቀይ፣ ክዊ። እዚአን ስፔሻል ካራክተርስ ሕግታት የብለንን፣ ግን ከምዚ ጌርኩም ክትሕዝዎ ድማ ፅቡቅ እዩ። ንኩሉ ነገር መዘከር ኣለዎ። እንታይ ኢለኩም? እዚኣ ሸተት እንተቢልናያ ካልእ ትርጉም ትኸውን፣ ካልእ ፊደል ትኸውን። እዚኣ ከምዚ ተጌርናያ ልክዕ ከምዚኣ ማለት እዩ። ከምዚ ኣብዚ ዘላ ንሪኣ ዘለና እያ። ግን ነዛ ኤል ሸተት እንድሕር ኣቢልናያ ናብዚ እንታይ ትኸውን? ክዊ ትንበብ፣ ክዊ ትንበብ። ሕጂ ድማ ናብታ ዝቐጸለት ፊደል ክንመሃር ኢና። እታ ዝቐጸለት ፊደል ድማ እንታይ እያ? ኳ። እዛ ከ፣ እዛ ከ ወይ ካ ንበላ ድሓን፣ ካብ ከ ዝነቐለ እንድዩ፣ ካብ ከ ዝመንጨወ ፊደል እዩ እዚ። ሕጂ ናይ ግድነት እዩ ከ ክመስል። ግን ኣብ ምንታይ ኮፍ ኢሉ ኣሎ? ኣብ ሰደቓ ወይ ድማ ኣብ ዱኳ ኮፍ ኢሉ ኣሎ እዚ ፊደል እዚ። ክንበብ ከሎ ድማ ክዋ፣ ክዋ ኣይኮነን። ክዋ ኢልኩም ኣይተንብቦ። ክዋ ብሓንሳብ። ክዋ፣ ክዋ። ከምዚ ኢንግሊሽ ኣብዚ ንሪኦ ዘለና ኳ፣ እዚ ድማ ኳ ተባሂሉ ይንበብ። እዚኣ ከምኡ እያ ትንበብ። እዛ ፊደል እዚኣ፣ እዚ ድምፂ እዚኣ ሒዛ ዘላ ናይ ክልተ ፊደላት ተሰኪማ ከም ሓንቲ ኮይና ስለ ዘላ ኳ፣ ኳ ኢልና ነድምፃ። ክፅሕፋ ከለኹ መጀመርታ ከመይ ገይረ እየ ፅሒፈያ? መጀመርታ ካ እየ ፅሒፈ። ካ ራእይዋ፣ እዛ ካሲ ኣቐዲምና ተማሂርና ኢና። ካ ከምዚ ጌርና ንፅሕፋ፣ ከምዚ ጌርና፣ ከምዚ ጌርና ኢና ንፅሕፋ። ክደግማ ዶ? ካ ክፅሕፍ ከለኹ ጣዕ የብላ እዚኣ፣ ሽዑ እዚኣ ከምዚ ገይረ ኣምፅኤ ናብዚ መፅእ። እዚኣ ካ እያ። ነታ ካ፣ ነዛ ካ፣ ኣሃ፣ ነዛ ካ እዚኣ ተሰኪመ፣ እዛ ዱኳ እዚኣ ኣብ ትሕቲኣ ምስ ገበርኩላ ሽማ ትቕይር። እንታይ ትበሃል? ኳ ትበሃል። ኳ፣ ኳ፣ ኳ ትበሃል ማለት እዩ። ኳ። ካብ ካ ናብ ምንታይ ተቐይራ? ናብ ኳ። ዘክርዋ። ካብ ካ ናብ ምንታይ ተቐይራ? ናብ ኳ ተቐይራ። ኤክሰለንት። ሕጂ ድማ ኮ ትብል ፊደል ክንመሃራ ኢና። እዛ ኮ ድማ፣ እዛ ኮ ራይዋ፣ ኮ እዚ ሪንግ ኣለዋ ማለት ቀለቤት ኣለዋ። እዚ ድማ ከምቲ ዝበልኩኹም ክወ ኢልና ኣይነንብቦ። ኮ ብሓንሳብ ኮ፣ ኮ እዩ ዝበሃል። እዚ ኮ ሓንቲ ፊደል ስለ ዝኾነት ኢና ከምኡ ጌርና ከዓ ነድምፃ። ኮ። ክወ ተልናያ ክልተ ፊደል ንገብራ ኣለና ማለት እዩ ነዚኣ። ሕጂ ኣብ ግን ኢምቤድድ ኮይኑ ኮ ንብሎ ማለት እዩ። ኮ ከምዚ ጌርና ንፅሕፋ። ብእንታይ እዩ ዝበሃል ክፅሕፋ ከለኹ ድማ፣ ብኢደይ ክፅሕፋ ከለኹ እንታይ እየ ገይረ? መጀመርታ ከ ፅሒፈ። ከ ከምዚኣ ገይረ፣ ከ እዚኣ በዚ መፅኤ ከምዚ ገይረ ከምዚ ገብራ። ባይ ዘ ወይ መጀመርታ በ ክገብር ይኽእል እየ። እዚኣ በ እያ፣ ተዘኪርኩማ? እዚኣ በ እያ። እዚኣ ምስ ተደመረታ ከ ኮይና። ነዛ ከ ብጎና ክልቲኤን፣ እዚኣ እውን ትዝክርዋ ተኾንኩም፣ ኩ እንድያ እዚኣ፣ ኩ፣ እዚኣ ኩ ድምፂ እዩ ዘለዋ። You see how smart they are? I'm just understanding myself. ሕጂ እየ ዝመሃር ዘለኹ። እዚ ኩ እዩ። ኩ ድምፂ ይህባ እዚ። እዚ ኩ ዝብል ድምፂ ይህባ። እዛ ላይን እዚኣ ሲ ኩ ትብል ድምፂ ትህባ። They're very smart. The person who created it is very smart. ኩ ምስ ገበረ፣ እዚኣ ድማ ኤ ዝብል ድምፂ ኣለዋ ኩሉ ግዜ። ሪመምበር፣ ኣብቲ ሓሙሻይ መስርዕ ዘለዋ ኩለን ሌ፣ ሄ፣ ሜ፣ ሴ፣ ገለመለ። ሕጂ እዚኣ እንታይ ኮይና? እዚኣ ምስ ተደመረታ ኩ ዝነበረት ኩዌ ኮይና። ሕጂ ራእይዋ፣ ኩዌ። ስማርት። ኩዌ ዋላ ሓንቲ ነገር ጫፍ ኣይገደፈን። ኩዌ ኢላ ትንበብ። This is amazing. ኩዌ። I love ትግርኛ, by the way. This is the most እንታይ ዝበሃል ኤክሳይቲንግ ዝኾነ ላንጉጅ እዩ። ከ፣ ከ፣ ኩ፣ ወ፣ ኩዌ። Good job. ኩለን ከምኡ ጌርና ተፈትፊትናየን ክንዝክረን ኢና። ሕጂ ኣነ ድማ እንታይ እዩ ዝብል እምነት ኣለኒ ኩሉ ግዜ፣ ፊደላት ኩሎም ከተጽንዖም እንድሕር ኮንካ ኣብ ቃላት ከተእትዎም ኣለካ። ኣብ ቃላት ክኣትዉ ኣለዎም። ኣብ ቃላት እንድሕር ኣትዮም ጥራሕ ኢና ንዝክሮም ጽቡቕ ጌርና። ሕጂ እዚኣ ድማ እንታይ ክብለኩም ዝደሊ፣ እዚኣ ኣናባ እየ ዝፈጥረልኩም ዘለኹ። የስ፣ ሶ እዚኣ እንታይ እያ? እንታይ ኢልናያ? ኩ፣ ኩ ኢልናያ። ሓቂ ኩ፣ ኩ ኢና ኢልናያ። ኩ፣ ኩ፣ ኩ ና ት፣ ኩ ናት፣ ኩናት፣ ኩ ና ት፣ ኩናት፣ ኩናት፣ ኩናት ተባሂላ ትንበብ። ኩናት ድሓር ቀልጢፈ ኢለያ። ኩናት። ጽቡቕ። ቀጺለ ዘንብበን ድማ፣ ቀጺለ ዘንብባ ድማ እዚኣ መኳንንቲ እያ ትንበብ። መ ኳ ን ን ቲ። እዚአን ፊደላት እዚ ተማሂርና ኢና ኣብ ዝሓለፈ ቅንያት። እዚ ኢና ክንመሃር ቀኒና። መ፣ እዚኣ ጥራሕ ኢና ሓዳሽ። መ ኳ ን ን ቲ፣ መኳንንቲ፣ መኳንንቲ፣ መኳንንንቲ፣ መኳንን ንን ይብለን ኣለኹ። ነዚአን ክልቲአን ንን ቲ፣ ንንቲ እየን ዝንበባ እዚአን። ንንቲ፣ መኳ፣ መኳ ንንቲ፣ ንንቲ። ልክዕ ከም ናይ እንግሊሽ ሲላብልስ ከምኡ ድማ ትግርኛ ኣለዎ። መኳ፣ መኳ ንንቲ፣ መኳንንቲ ኢለ የንብባ። ነዛ ቀጺላ ዘላ ቃል ድማ እዚኣ እንታይ ኢልናያ? ኮ ኢና ኢልናያ። ኮ ይ፣ ኮይ ን ካ፣ ኮይ፣ ኮይ ይብላ እዚኣ ብሓንሳብ። ኮይ፣ እዚኣ ኮይ ንካ፣ ኮይንካ። Some people by mistake ኮ ይጽሕፍዎ ነዚ። ኮ ገይሮም ነዚ ይ የለን፣ ኮንካ። እሱ ካብ ምዃን ዝብል ቃል ስለ ዝወፀ ኩሉ ግዜ እዚ የድልዮ፣ እዚ ድምፂ እዚ የድልዮ። ኮይንካ፣ ኮይንካ ተባሂላ ትንበብ። ደድሕሪኣ ዘላ ፊደል ድማ፣ I mean ቃል ድማ እዚኣ እንታይ ትንበብ? እዚኣ ኩ ድያ ዋላ ኩ? እስከ ንገሩኒ። ኩ ወይ ኩ? እዚኣ ኩ እያ። ሪመምበር፣ ኩ እያ እዚኣ። ስለምንታይ እያ ኩ ኮይና? እዚኣ ሓንቲ ላይን እያ፣ ሓንቲ ላይን እያ። ሪመምበር፣ ስለዚ እዚኣ ኩን፣ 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 ኩን ኢላ ትንበብ። ኩን ኢና፣ ንስኻ ኩን ማለት እዩ። ኩን። ብራቮታት ዞም ደቀይ። ሶ ክደግመን እየ ነተን ፊደላት ሓደሽቲ ዝተምሃርናየን፣ ክደግመን እየ፣ ክደግመን እየ። ንስኻትኩም ድማ ብጽሞና ስምዑኒ ዞም ደቀይ። ክደግመን እየ፣ ብጽሞና ስምዑኒ። I love you always. You're great students. ሶ ነንብበን ሕጂ። ኩ፣ ኩይ፣ ኳ፣ ኩ። ኦኬ፣ እስከ ነንብበን ኩለን። ካብዚኣ ወሲደ ኩ፣ ኩይ፣ ኳ፣ ኩ፣ ኩ፣ ኳ፣ ኩይ፣ ኩ፣ ኩ፣ ኩይ፣ ኳ፣ ኩ። ኣቴንሽን። ኩ፣ ኩይ፣ ኳ፣ ኩ። ናይ ሎሚ ትምህርትና ኣብዚ ወዲእና ኣለና። ሰሰናዩ፣ ጠጥዕሙ፣ ጸጽቡቑ ንዓኻትኩም ዞም ደቀይ። Much love to you all.